ንህዝብናውን ክጠቅም ዝኽእል ካብ ማሕበራዊ መራኸቢታት ዝተረኽበ ሚኒስትር ጥዕና ኣሜሪካ ዝዘርግሖ ሓበሬታ ኮሮና ቫይረስ ኢንፍሉዌንዛ ሓደገኛን ቀታልን ሕማም ምዃኑ የፍልጥ ዛጊት ድማ መድሃኒት ኣይተረኽቦን ካብ ቻይና ተበጊሱ ናብ ብዙሓት ሃገራት ይላባዕ ኣሎ ኣገባባት ምክልኻሉ ድማ ከም ዘምስዕብ እዮም ኮሮና ብዝተኻእለ መጠን ምጥላል ማለት ምትርካስ ጽምእና ክንጻወሮ ብፍጹም ዘይምፍታን ቀጸላ ኮሮና ክነቅጽ ኣብ ዝጀመረሉ እዋን እቲ ቫይረስ ብቕልጡፍ ኣብ ውሽጢ 10 ደቂቕ ዘይኣክል ናብ ኣካላትና ክወርር ይኽእል እዩ ካብ 50 ክሳብ 80 ሲሲ ልብጥ ዝበለ ማይ ንዓበይቲ ካብ 30 ክሳብ 50 ሲሲ ድማ ንቆልዑ ማይ ንስተ 50 ሲሲ ማለት ሓደ ብርእሲ 10 ናይ ኣብ ዕዳጋ ዘሎ ዕሹግ ጎማ ማይ ማለት እዩ እዚ ማለት 10 ግዜ እናተመላለስና ንሓንቲ ጎማ ክንውድኣ ማለት ድማ እዩ ሓደ ፕላስቲክ ቦትል 500 ሚሊ ሊትር እዩ ካብ ኣዕዳውና ማይ ኣይንፍለ ጽምኢ ኣብ ዝስማዓና ግዜ ብቐጥታ ማይ ንስተ ብዙሕ ማይ ኣብ ሓደ ግዜ ምስታይ ውፅኢታዊ ኣይኮነን ከብድና መሊኡ ደጊምና ክንሰቲ ከየሸግረና ኣብ ክንድኡስ በቢግዜኡ ደጋጊምካ ቆቁሩብ ምስታይ ክሳብ ከባቢ መወዳእታ ወርሒ መጋቢት ማለት ማርች ብዝተኻእለ መጠን ናብ እኩባት ሰባት ዘይምፅምባር ኣብ መደበራት ባቡርን ህዝባዊ መጓዓዝያን ኣፍና ዝሽፍን ማስክ ንጠቐም ኣብ ዕዳጋ ዝርከቡ ድልዋት ምግብታት ከም ፍራይድ ቺክን ዝበሉ ፋስት ፉድ ብዝተኻእለ መጠን ምውጋድ ቫይታሚን ሲ ዘለዎም ምግብታት ምዝውታር ንኣብነት ፍሩታታት ምልክታት እዚ ሕማም ድማ ቀዳማይ ተደጋጋሚ ረስኒ ካልኣይ እተናወሐ ሰዓል ካብ ሰዓል ስዒቡ ማለት እዩ ሳልሳይ ብዝያዳ ንቆልዑ የጥቅዕ ራብዓይ ዓበይቲ ካብ ሕማም ርእሲ ጀሚሩ ቀጨውጨውን ምስ ምስትንፋስ ዝተተሓሓዘ ስምዒታትን ይስምዖም ሓሙሻይ ኣዝዩ ተላባዒ ባህሪ ድማ ኣለዎ